እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ሰሙናዊ ማለት ወትሪ ሓሙስ ኣብ መርበብ ሓበሬታ erinahda.com ዝቐርብ መደብ እዩ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። السلام عليكم ورحمة الله وبركاته. ዝኸበረ ሰላምታና ይብጻሕኩም ዝኸበርኩም ሰማዕቲ ድምጺ ሰልፊ ናህዳ ኤርትራ። ርሑስ ቅንያት ዒድ ኣልፈጥር ክኾነልኩም እናተመነና፣ ብምኽንያት ዒድ ኣልፈጥር ዝተዳለወ ናይ ሎሚ ፍሉይ መደብና ከላልየኩም። ፈለማ ሰሙናዊ ፍጻመታት ሰልፍን ሓፈሻዊ ሰሙናዊ ዜናታትን ክቐርብ እዩ። ስዒቡ ድማ ኣቦ ወንበር ሰልፊ ናህዳ ኤርትራ ተጋዳላይ ዓብዱራሕማን ጣሃ ብምኽንያት ዒድ ኣልፈጥር ንዝገበሮ ሓጺር ቃለ መሕትት፣ ግጥምን ነዚ ክቡር በዓል ዘንጸባርቑ ነሺዳን ብተኸታታሊ ክቐርቡ እዮም። ንምክትታልኩም ንዕድም። ዳግማይ ሰላምታና ይብጻሕኩም ክቡራት ተኸታተልቲ ድምጺ ሰልፊ ናህዳ ኤርትራ። ሰሙናዊ ፍጻመታት እንሆ፣ ፈለማ ግን ንጥፈታት ውድብ። ኣቦ መንበር ሰልፊ ናህዳ ኤርትራ ተጋዳላይ ዓብድራሕማን ጣሃ ብምኽንያት ዒድ ኣልፈጥር ምስ ሬድዮ ድምጺ ሰልፊ ናህዳ ኤርትራ ሰፊሕ ቃለ መሕትት ኣካይዱ። ተጋዳላይ ዓብድራሕማን ጣሃ ኣብ ዘካየዶ ሰፊሕ ቃለ መሕትት ንመላእ ህዝቢ ኤርትራ፣ ብፍላይ ድማ ንኣመንቲ እስልምና፣ ንመሪሕነታት፣ ካድራት፣ መሰረታትን ደገፍትን ሰልፊ ናህዳ ኤርትራን ንኹሎም ደለይቲ ፍትሒ ዮሃና ድሕሪ ምሃቡ፣ ኣብ ህሉው ኩነታት ህዝብናን ስርዓት ህግደፍን ከምኡውን ንዕማማት ሰልፊ ኣመልኪቱ ንዝሃቦ ቃለ መሕትት ድሕሪ ዜና ክቐርብ እዩ። ንምክትታልኩም ንዕድም። ኣቦ ወንበር ማእከላይ መሪሕነት ሰልፊ ናህዳ ኤርትራ ተጋዳላይ ኢንጂነር ኑር እድሪስ ንመላእ ህዝቢ ኤርትራ፣ ብፍላይ ድማ ንምእመናን እስልምና እንቋዕ ጾመ ልጓም ፈትሓልኩም፣ ዒድ ሙባረክ ብምባል ናይ ዮሃና መልእኽቱ ኣመሓላሊፉን ንኣባላትን መሪሕነትን ሰልፊ ኣብቲ ዘካይድዎ ዘለዉ ዘይሕለል ፍትሓዊ ቃልሲ ዝያዳ ዓወት ክጎናጸፉን ኣብ ዝቕጽል ዓመት ገባቲ ስርዓት ህግደፍ ተኣልዩ ጾመ ረመዳንን ዒድ ኣልፈጥርን ኣብ ሃገርናን ምስ መላእ ህዝብናን ክነሕልፎ ዘለዎ ምንዮት ገሊጹ። ኣባል ፈጻሚ ኣካልን ሓላፊ ህዝባውን ፖለቲካውን ጉዳያት ሰልፊ ናህዳ ኤርትራ ተጋዳላይ እድሪስ ኑር ብዕለት 12 ሓምለ 2015 ስሩዕ ወርሓዊ ኣኼባታት ሓለፍቲ ኩለን ጨናፍር ሰልፊ ብመንገዲ ስካይፕን ኣካይዱ። ተጋዳላይ እድሪስ ኑር ኣብቲ ዘካየዶ ስሩዕ ኣኼባ ህሉው ኩነታት ጨናፍርን ውሁብ ንጥፈታትን ዕማምን ድሕሪ ምግምጋም ኣብ መድረኻዊ ፖለቲካዊ ጉዳያት ሰልፊ ብሰፊሑ ዘትዩ። ሓበሬታ ተለዋዊጡን ቀጻሊ ድማ ኩለን ጨናፍር ዝተሰከምኦ ረዚን ሃገራውን ህዝባውን ውድባውን ሓላፍነታት ብተዓጻጻፊ ክሰርሓሉ ብምልባው ብምኽንያት ዒድ ኣልፈጥር ንኹሎም እንቋዕ ኣብጽሓኩም ክብል ገሊጹ። ምኽትል ኣቦ መንበርን ሓላፊ ክፍሊ ዜናን ሰልፊ ናህዳ ኤርትራ ተጋዳላይ መምህር መሓመድ ሳልሕ ሓጎስ ብምኽንያት ዒድ ኣልፈጥር ንኹሎም ኣዳለውቲ መደብ ሬድዮ ድምጺ ሰልፊ ናህዳ ኤርትራ ከምኡ እውን ኣባላትን መሪሕነታትን እንቋዕ ኣብጽሓኩም ዒድ ሙባረክ ብምባል ናይ ዮሃና መልእኽቲ ኣመሓላሊፉን ንቐጻሊ መደባት ክፍሊ ዜና፣ ዜና ጠቀስ ንጥፈታት ብዝሓየለ ኣገባብ ከም ዝደፍኣሉን መጽሔት ኣልፈጅርን ሬድዮ ድምጺ ሰልፊ ናህዳን ብስሩዕን ጽፉፍን መንገድታት ክስርሓሉ ምዃኑን ኩሎም ኣዳለውቲ ጻዕርታቶም ከዕዝዙን ኣባላት ሰልፍን ደገፍትን መደባት ክፍሊ ዜና ንምድንፋዕ ተሳትፎኦም ከረጋግጹ ጻውዒቱ ኣቕሪቡ። ኣባል ፈጻሚ ኣካልን ሓላፊ ወጻኢ ጉዳያትን ሰልፊ ናህዳ ኤርትራ ተጋዳላይ ዶክተር መሓመድ ብርሃን እድሪስ ምስ ዝተፈላለዩ ኣባላት ፓርላማ ሃገረ ጀርመን ተራኺቡን ዘትዩን። ተጋዳላይ ዶክተር መሓመድ ብርሃን ኣብቲ ዘካየዶ ርክባት፣ ህዝቢ ኤርትራ ብሰንኪ እቲ ዘይሕጋውን ገባትን ስርዓት ህግደፍ ኣብቲ ዝኸፍአን ዝመረረን ውሽጣዊ ባርነትን ግፍዕን ወዲቑ ከም ዝርከብን ሕሱም ሃለዋት የሕልፍን ይስደድን ብኣሰቃቕን ጅምላዊ ህልቀትን ይበርስ ምህላውን ብዕምቆት ገሊጹን፣ መንግስቲ ሃገረ ጀርመን ንወጽዓ ኤርትራውያን ዘለዎ ኣፍልጦ ዝያዳ ከስፍሕን ነቲ ዘይፍትሓውን ገባትን ስርዓት ህግደፍ ብትሪ ኣብ ምኹናኑ ክነጥፍን ብኣጽንኦት ተማሕጺኑ። ብዕለት 14 ሓምለ 2015 ዓመተ ምህረት ኣብ ማእከላይ ቤት ጽሕፈት ሰልፊ ናህዳ ኤርትራ ናይ ኢፍጣር ሳይን መደብ ተኻይዱ። ኣብዚ ኣብ ቤት ጽሕፈት ሰልፊ ዝተሰላሰለ መደብ ኢፍጣር፣ ኣባላት ሰልፍን መሪሕነታትን ስደተኛታት፣ መንእሰያት፣ ኣባላት ፖለቲካውያን ሓይልታትን ነበርቲ ከተማ ኣዲስ ኣበባን ተሳቲፎም። ብተመሳሳሊ፣ ከምቲ ዓመታዊ ኣብ ጾመ ረመዳን ዝካየድ ስደተኛታት ዘዐንግል ናይ ኢፍጣር ፕሮግራም ኣብ ኣርባዕተ መዓስከራት መዕቆቢ ኤርትራውያን ስደተኛታት፣ ማለት መዓስከራት ሽመልባ፣ ማይ ዓይኒ፣ ዓዲ ሓርሽ፣ ሕንጻጽ ንኣስታት ሓደ ሰሙን ተኻይዱ። ኣብዚ መደባት ኢፍጣር መዓስከር ስደተኛታት ኣባላትን መሪሕነታትን ሰልፊ ከም ዝተረኽቡን እቲ መደብ ብኣቦ ወንበር ሰልፊ ተጋዳላይ ዓብድራሕማን ጣሃ ከም ዝተኸፍተን ካብ ኣባል ፈጻሚ ኣካልን ሓላፊ ቤት ጽሕፈት ጉዳይ ተምሃሮን መንእሰያትን ሰልፊ ተጋዳላይ ዮኑስ እድሪስ ዝተረኽበ ሓበሬታ ኣረዲኡ። ኣብ ዝተፈላለዩ ቦታታት ብዝርከባ ጨናፍር ሰልፊ ናህዳ ኤርትራ ናይ ኢፍጣር ሳይን ፕሮግራማት ተኻይዱ። እዚ ዝተኻየደ መደባት ኢፍጣር ዓመታዊ ዝሰላሰል ኣካል ቃልስን ሰልፊ ጸግዕን ሓልዮትን ህዝቢ ዘመስከረሉን ኮይኑ፣ ሎምዘበን ኣብ ጀርመን፣ ሽወደን፣ ጅዳ፣ ሪያድ፣ ሱዳን ከሰላ ከም ዝተኻየደ ከካብ ቦትኡ ዝረኸብናዮ ሓበሬታ የመላኽት። ክቡራት ሰማዕትና፣ ሰሙናዊ ንጥፈታት ሰልፊ ኢኹም ክሰምዑ ጸኒሕኩም። ሕጂ ድማ ሰሙናዊ ፍጻመታት ይቕጽል። ህግደፍ ብዘይሕጋዊ ኮንትሮባንድ ሃገር የዕኑ ምህላዉ ተሓቢሩ። ህግደፍ ሃገር ናብ ዘይትወጾ ቁጠባዊ ቅልውላው ኣብ ዘእትወሉ ዘይሕጋዊ ንጥፈታት ኮንትሮባንድ የካይድ ምህላዉ ተገሊጹ። ምንጪ እዚ ዜና ከም ዝሓበሮ፣ ነዚ ዘይሕጋዊ ናይ ኮንትሮባንድ ስራሕ ብጋህዲ ዘካይዱ ዘለዉ እቶም ብህግደፍ ዘይተኣደነ ደሞዝ ዝኽፈሎም ኣዘዝቲ ሰራዊት ምዃኖም እውን ተፈሊጡ ኣሎ። እዘን ኩሉ ተመሳሳሊ ተግባራት ብዘይሕጋውነትን ሃገር ዘዕኑ ግዕዙይ ምሕደራን ብሰበ ስልጣናት ህግደፍ ይፍጸም ምህላዉ፣ ኤርትራ መንግስቲ ኣብ ልዕሊ ህዝቢ ዝሸፈተላ ሃገር ምዃና ዘረጋግጽ ጭቡጥ መርትዖ እዩ ክብሉ እውን ወገናት ይገልጹ ኣለዉ። ኣባል ፓርላማ ጀርመን ኤርትራውያን ስደተኛታት ኣብ መንበሪ ገዝኡ ከም ዘዕቆበ ማዕከን ዜና ዘ ቴሌግራም ሓቢሩ። ኣባል ፓርላማ ጀርመን ማርቲን ፓዘርት ምስ በዓልቲ ቤቱ ብምልዛብ ሓበንን ዓወትን ዝተባህሉ ኤርትራውያን ስደተኛታት ኣብ ገዝኡ ከዕቁቡ ገይሩ ኣሎ። ማዕከን ዜና ዘ ቴሌግራም ከም ዝሓበሮ፣ ኣባል ፓርላማ ጀርመን ማርቲን ፓዝረንት ንኤርትራውያን ስደተኛታት ሓበንን ዓወትን ምስ ስድራ ቤቱ ክሕወሱ ድሕሪ ምግባር፣ ስደተኛታት ኣብ ሃገሮምን ምስ ቤተሰቦምን ከም ዘለዉ ክስምዖም ዝገብር ፍቕሪ ዝተመልኦ ሰብኣዊ ተግባርን ምትሕግጋዝን ብምግባር ሕልናዊ ዕግበት ንርከብ ዝብል መልእኽቲ ኣመሓላሊፉ ኣሎ። ተጋደልቲ ምንቅስቓስ ሳሆ ኤርትራ ኣብ ንኡስ ዞባ ሰንዓፈ ናይ ምንቕቓሕ መደባት ኣካይዶም። ካብ 9 ክሳብ 11 ሓምለ 2015 ተጋደልቲ ምንቅስቓስ ሳሆ ኤርትራ ኣብ ምምሕዳራት ከባቢ ደቦጎሎ፣ ዓድታት ታሕታይ ዓሰድ፣ ላዕላይ መቐራ፣ ከምኡውን ላዕላይን ታሕታይን ኣግርፈን ገዛ ታኒካን ሰፊሕ ናይ ምንቕቓሕ መደባት ከም ዘሰላሰሉ ቤት ጽሕፈት ዜናን ባህልን ምንቅስቓስ ሳሆ ኤርትራ ከም ዝሓበረ መርበብ ሓበሬታ ኣሰና ገሊጻ። እዚ ኣብ ንኡስ ዞባ ሰንዓፈ ኣብ ዝርከባ ዓድታት ተጋደልቲ ምንቅስቓስ ሳሆ ኤርትራ ዝፈጸምዎ ናይ ምንቕቓሕ መደባት ብመሰረት ኣብ ራብዓይን ህጹጽን ጉባኤ ናይቲ ምንቅስቓስ ዝወጸ መደብ ምዃኑ እቲ ዜና ወሲኹ ገሊጹ ኣሎ። ናይ ጣዕሳ ፎርም መሊኦም ናብ ሃገሮም ዝተመልሱ ኤርትራውያን ናብ ታዕሊም ክወርዱ ከም ዝተኣዘዙ ተሓቢሩ። ካብቶም ካብ መላኺ ኢሳያስ ብምምላጥ ብዙሕ መሰናኽላት ሰጊሮም ኣብ ሃገራት ምዕራብ ፖለቲካዊ ዕቑባ ድሕሪ ምርካብ ኣብ ኤምባሲታት እቲ መላኺ ጉጅለ ከይዶም ናይ ጣዕሳ ፎርም መሊኦም ምስ መንግስቶም ተዓሪቖም ዝበሃሉ ስደተኛታት ቤተሰቦም ክርእዩ ናብ ኤርትራ ምስ ተመልሱ ናብ ወተሃደራዊ ታዕሊም ክኣትዉ ዘገድድ መምርሒ ከም ዝተዋህቦም ድምጺ ሰላምን ዲሞክራስን ኤርትራ ኣሕቢራ እያ። እቶም ንሰማዒኡ ብዘገርም ኩነታት ተገልቢጦም ንበዳሊኦም ይቕሬታ ሓቲቶም ናይ ጣዕሳ ፎርም ዝመልኡ ዜጋታት ብሄራዊ ድሕነት ትካል ስለያ ኢሳያስ ቢፎር ብዝብል ኮድ ዝጽውዑ ኮይኖም ከጋጥሞም ዝጸንሐ ክፍሊት ገንዘብ ዝተቐነሰ ነገር ኣብ ርእሲ ዘይምህላዉ ብቐጥታ ናብ ወተሃደራዊ ታዕሊም ትወርዱ ዝብል መምርሒ ግን ኣዝዩ ሻቕሎት ፈጢርሎም ከም ዘሎ እውን ተጠቒሱ ኣሎ። ብጀካቲ ትጽቢት ዘይተገብረሉ ናብ ወተሃደራዊ ታዕሊም ውረዱ ዝብል መምርሒ ኣንስቶም ይኹን ካልኦት መቕርቦም ናብ ዝነብሩለን ሃገራት ክውሰዱ ዝነበሮም መደብ እውን ድሕሪ 5 ዓመት ተፈጻምነት ከም ዝህልዎም ድምጺ ሰላምን ዲሞክራስን ኤርትራ ብተወሳኺ ሓቢራ እያ። ኣብ ገማግም ባሕሪ ሊብያ ኣስታት 100 ስደተኛታት ጥሒሎም ተባሂሉ። 10 ኪሎ ሜትር ካብ ከተማ ትሪፖሊ ርሒቑ ኣብ ዝርከብ ገማግም ባሕሪ ትጁራ ናይ ዝተባህለት ንእሽቶ ከተማ ጥሒሎም ዝተረኽቡ ኣስታት 100 ስደተኛታት ዜግነቶም ኣይተሓበረን። ካብ መርበብ ሓበሬታ ኤረና ዝረኸብናዮ ዜና ከም ዝገለጾ፣ ኣስታት 100 ዝተኣከበ ሬሳ ናብ ሆስፒታል ተወሲዱ ከም ዘሎ ዝሓበሩ ሰበ ስልጣን ኢሚግሬሽን ሊብያ፣ ቆልዓ ሰበይቲ ከም ዝርከብዎም ገሊጾም እዮም። ኣብዚ ዓመት እዚ ጥራይ ናብ ሃገራት ኤውሮጳ ንምስጋር ካብ ዝተበገሱ ስደተኛታት ኤርትራውያን ዝርከብዎም ኣስታት 1900 ሰባት ኣብ ባሕሪ ከም ዝጠሓሉ ጸብጻብ ሕቡራት ሃገራት የመላኽቱ። ኣብ ዩኒቨርሲታት ኢትዮጵያ ትምህርቶም ክከታተሉ ዝጸንሑ ኤርትራውያን ተምሃሮ ብቐዳም ሓምለ 11 2015 ብዲግሪ ተመሪቖም። ህግደፍ ኣብ ኤርትራ ኣንጊስዎ ካብ ዘሎ ግፍዓዊ መግዛእትን ብፍላይ ድማ መንእሰይ ወለዶ ካብ ትምህርቲ ብምኹላፍ ብስም ሃገራዊ ኣገልግሎት ዝጽዋዕ መወዳእታ ኣብ ዘይብሉ ጊላነት ህይወት ክሽመሙ ገይርዎም ይርከብ። ብኣሽሓት ዝቑጸሩ ዜጋታትና ካብ እዚ ህግደፋዊ ናይ ግፍዒ መጻወድያ ብምህዳም ናብ ኢትዮጵያ ሰጊሮም ኣብ ትሕቲ ዕቑባ መንግስትን ህዝብን ኢትዮጵያ ይርከቡ። መንግስቲ ኢትዮጵያ ነዞም ስደተኛታት ዜጋታትና ናብ ዘጣጥሐሎም ዝተፈላለየ ዳግመ ምጥያሳት ሓደ ትምህርቶም ክሳብ ዩኒቨርሲቲ ብደረጃ ክቕጽልሉ ዝኽእሉ ዕድላት ምኽፋት እዩ። ነዚ ዕድል ብምጥቃም ኣብ ዝተፈላለዩ ዩኒቨርሲታት ኢትዮጵያ ትምህርቶም ይቕጽሉ ካብ ዘለዉ ኤርትራውያን ስደተኛታት እቶም 25 ብቐዳም ሓምለ 11 2015 ካብ ኣዲስ ኣበባ ዩኒቨርሲቲ ብቀዳማይ ዲግሪ ተመሪቖም። እዞም ኤርትራውያን ዝተመረቑሉ ዓይነት ትምህርቲ ነርሲንግ፣ ሶሻል ወርክ፣ ኣካውንቲንግ፣ ኬሚካል ኢንጂነሪንግ፣ ኢንፎርማቲክስን እዩ። ካብቶም ተመረቕቲ እተን ክልተ ደቂ ኣንስትዮ ምዃነን ድማ እቲ ሓበሬታ ወሲኹ ገሊጹ ኣሎ። ብ4 ሓምለ 2015 እውን ብተመሳሳሊ ኣብ ዝተፈላለዩ ዩኒቨርሲታት ኢትዮጵያ ትምህርቶም ክከታተሉ ዝጸንሑ ልዕሊ 68 ኤርትራውያን ስደተኛታት ብቀዳማይን ካልኣይን ዲግሪ ከም ዝተመረቑ ዝፍለጥ እዩ። ጉዳይ ምምቕራሕ ስደተኛታት ኣብ ቀረባ ግዜ ውሳነ ክወሃቦ ውሽጣዊ ሚኒስትርታት ሃገራት ኣባላት ኤውሮጳ ተሰማሚዖም። ካብ ሉክሰምበርግ ዝተረኽበ ዜና ከም ዝሓበሮ፣ ኣብዘን ዝሓለፋ ኣዋርሕ ጥራይ ብኣሽሓት ዝቑጸሩ ኤርትራውያን ዝርከብዎም ኣስታት 40,000 ስደተኛታት ናብ ኢጣልያን ግሪኽን ምእታዎም ስዒቡ፣ ነዞም ስደተኛታት ናብ ኩሎም ሃገራት ኤውሮጳ ክመቓርሑ ኣብ ዝኽእልሉ ክዝተየሉ ዝጸንሐ ጉዳይ መዕለቢ ክግበረሉ፣ ብ9 ሓምለ 2015 ኣብ ሉክሰምበርግ ኣኼባ ዘካየዱ ሚኒስተራት ውሽጣዊ ጉዳያት ኣባላት ሃገራት ሕብረት ኤውሮጳ ክሳብ 20 ሓምለ 2015 ኣብ ዘሎ ግዜ ናብ ውሳነ ክበጽሑ ተሰማሚዖም ኣለዉ። መላኺ ኢሳያስ ንደገፍቱ ዘይምሕር ኣራዊት ምዃኑ ደጊሙ ይምስከር ኣሎ ክብሉ ዜጋታት ገሊጾም። ግዱሳት ካብ ዝተፈላለየ ከባብታት ከም ዝሓበሩልና፣ ውልቀ መላኺ ኢሳያስ ይትረፍ ንዝቃወም ንደገፍቱ እውን ዘይንሕፍ ኣራዊት ምዃኑ ዝምስክሩ ፍጻመታት እናተበራኸቱ ይኸዱ ኣለዉ ድሕሪ ምባል፣ ኣብዚ ቀረባ እዋናት ይቕሬታ ሓቲቶም ናብ ሃገሮም ዝተመልሱ ዜጋታት ከም መቕጻዕቲ ናብ ታዕሊም ውረዱ ምባሉ ሓደ መርኣያ እዩ ክብሉ ኣብሪሆም። እዞም ምሕደራ መላኺ ኢሳያስ መሪርና ኢሎም ተሰዲዶም ተመሊሶም ይቕሬታ ሓቲቶም ኣብ ትሕቲ ኣርዑት እቲ መላኺ ክጽመዱ ፍቓደኛታት ዝኾኑ ዜጋታት፣ እዚ ብጉጅለ ኢሳያስ ወሪድዎም ዘሎ ዘሰንብድ ፍጻሜ ከም ዘየናሕስየሎምን እቶም ግዱሳት ገሊጾም። ብመከራ ህዝቢ ዘሽካዕልሉ ፈተውቲ ነብሶም ንኣመንቱ ብዝኽሕድ ጠላም ጉጅለ እዚ ዓይነት ገበናት በጺሑና እንተበሉ ሰማዒ ከም ዘይረኽቡን እኳ ደኣ ካብ ጌግኦም ንኽምሃሩን ንኻልኦት ደገፍቲ ኢሳያስ እውን ተወሳኺ መለበሚ ክኾኖምን ዝኽእል ውሳነ እዩ ክብሉ እቶም ግዱሳት ጠቒሶም። ውልቀ መላኺ ጉጅለ ኢሳያስ ብስደት ካብ ሃገር ድሕሪ ምውጻእ ይቕሬታ ብምሕታት ናብ ጣይሳ ፎርም መሊኦም ናብ ኣስመራ ንዝተመልሱ ኤርትራውያን ናብ ወተሃደራዊ ታዕሊም ክወርዱ ትእዛዝ ከም ዘውረደሎም ንሓበሬታ ድምጺ ሰላም ዲሞክራስን ኤርትራ ጠቒስና ምግላጽና ዝዝከር እዩ። መላኺ ጉጅለ ኢሳያስ ናይ ኲናትን ስግኣትን ፍርሕን ክዓርግ ይሰርሕ ከም ዘሎ ተሓቢሩ። መላኺ ጉጅለ ኢሳያስ ካብቲ ባዕሉ ዘሳወሮ ምትኹታኹ ንምህዳም ካብ ወርሒ ጉንበት ኣትሒዙ ኣብ ህዝቢ ኤርትራ ከቢድ ናይ ፍርሂ ተጽዕኖ ንምፍጣር ብቐጻሊ ንዝገጥሞ ዘሎ ማዕበላዊ ህዝባዊ ተቓውሞ ካልእ መልክዕ ንኽሕዝ ኲናትን ወረ ኲናትን ንምንዛሕ ይሰርሕ ከም ዘሎ ድምጺ ስምረት ገሊጻ። ነዚ ናይ ኲናት ስግኣት ኣብ ነፍሲ ወከፍ ግንባራት ክንዛሕ ብምግባር ኣንፈት ሰራዊት ንምስሓትን ነቲ ዘይተመለሰ ሕቶ ደሞዝ ምጥያስን ማሕበራዊ ጸገማትን ግዝያዊ መዐገሲ ንምርካብ ይሰርሕ ምህላዉ ተሓቢሩ። መላኺ ጉጅለ ኢሳያስ ነቲ ብኹሉ ሸነኻቱ ዝገጥሞ ዘሎ ተቓውሞ ክጸሮ ስለ ዘይከኣለ፣ ንግዜኡ ካብ ዓቕሊ ጽበትን ንምንጋፍ፣ መኣዝን ህዝቢ ዓለም ንምድንጋርን ዝተፈላለዩ ሽርሕታት እናፈጠረ ጸኒሑ፣ ሕጂ ኸኣ ናይ ኲናት ስግኣትን ፍርሕን ሰማዒ ክዓርግ ይገብር ኣሎ ብምባል ሬድዮ ድምጺ ስምረት ብተወሳኺ ኣነጺራ። ኣብ ወጻኢ ዝቕመጡ ኤርትራውያን ደለይቲ ለውጢ ንጸብጻብ መርማሪት ኮሚሽን ዘለዎም ደገፍ ምግላጽ ይቕጽሉ ኣለዉ። ኣብ ዝተፈላለየ ክፍላተ ዓለማት ዝርከቡ ኤርትራውያን ደለይቲ ለውጢ ከም መቐጸልታ ናይቲ ብ26 ሰነ 2015 ንጸብጻብ መርማሪት ኮሚሽን ውድብ ሕቡራት ሃገራት ዝድግፍ ዘካየድዎ ሰላማዊ ሰልፊ ኣብ ዝቕጽሉ እዋናት እውን እቲ ተርእዮ ተጠናኺሩ ክቕጽል ምዃኑ ዝረኸብናዮ ሓበሬታ ገሊጹ ኣሎ። እቲ ብመርማሪት ኮሚሽን ውድብ ሕቡራት ሃገራት ዝወጸ ጸብጻብ ንመላእ ደለይቲ ለውጢ ኣበራቢሩ ፍናን ሰኒቖም ቃልሶም ከሐይሉ ከም ዘበራትዖም ዝገለጸት ዝረኸብናዮ ሓበሬታ፣ በቲ ፈላማይ ዝተኻየደ ሰላማዊ ሰልፊ ከይተዛነዩ ድማ ንዝቕጽሉ እዋናት ሰፋሕቲ ሰላማዊ ሰልፍታትን ካልኦት ምድላዋትን ተዳልዮም ከም ዘለዉ እውን ኣነጺሮም። መላኺ ጉጅለ ኢሳያስ ኣብ ልዕሊ ህዝቢ ኤርትራ ክፍጽሞ ዝጸንሐ ገበናት ብመርማሪት ኮሚሽን ውድብ ሕቡራት ሃገራት ብዝተኻየደ ምጽራይ ድሕሪ ምርግጋጹ፣ ኣብ ዝተፈላለያ ደገፋት ብዝተፈላለየ መልክዑ ክቕጽሉ ከም ዝጸንሑ በብእዋኑ ምሕባርና ዝዝከር እዩ። ሕማቕ ኩነታት ኤርትራውያን ኣብ እስራኤል ካብ ዝኸፍአ ናብ ዝበኣሰ ይሰጋገር ኣሎ። ኣብ እስራኤል ዝርከቡ ስደተኛ ዜጋታትና ሕሉፍ ጽልኢ ብዘለዎም እስራኤላውያን ዝበጽሖም ዘሎ መከራ ካብ ግዜ ናብ ግዜ ናብ ዝበኣሰ ደረጃ እናተሰጋገረ ይመጽእ ከም ዘሎ ካብቲ ቦታ ዝመጻና ሓበሬታ ኣረጋጊጹ። እዞም ኣብ እስራኤል ዝቕመጡ ስደተኛ ዜጋታትና ብጀካቲ ኣብ ክፉት ቤት ማእሰርቲ ሓሎት ምድጓኖም ናብ ሃገሮም ክጥረዙ ምፍርራህ ከም ዝበጽሖምን ብሓደ ሓደ ውልቀ ሰባት ድማ ጨካን ገበናት ክፍጸም ምርኣይ ልሙድ ዝጸንሐ ኮይኑ፣ ኣብዚ ቀረባ መዓልታት ጥራይ ክልተ ዜጋታትና ኣብ ኣካሎም ከቢድ ጉድኣት በጺሕዎም ከም ዘሎ እቲ ዝመጻና ሓበሬታ ጠቒሱ ኣሎ። ቅድሚ ገለ መዓልታት ኣቢሉ ሓደ ኤርትራዊ መንእሰይ ብሓደ እስራኤላዊ የማነይቲ ኢዱ ከም ዝተቖርጸ ዝገለጸት ዝመጻና ሓበሬታ፣ ሕጂ እውን ንሓደ ካልእ ኤርትራዊ ተባራዒ ኣልኮል ኣብ ነብሱ ብምንስናስ ካብ ገጹ ክሳብ ከባቢ ሕምብርቱ ከም ዘቃጸልዎ ኣብሪሁ ኣሎ። ሃለዋት እዞም ክልተ ስደተኛ ዜጋታትና ኣብዚ ሕጂ እዋን ኣብ ደሓን ኩነታት ከም ዝርከብ ድማ እቲ ዝመጻና ሓበሬታ ብተወሳኺ ኣነጺሩ ኣሎ። ካብ ዩኒቨርሲታት ኢትዮጵያ ዝምረቑ ዘለዉ ኤርትራውያን ስደተኛታት ንርክብ ሃገሮምን ኢትዮጵያን ኣብ ምድልዳል ትጽቢት ከም ዝገብረሎም ተገሊጹ። ሓላፊ መራኸቢ ላዕለዋይ ትካል ስደተኛታት ሕቡራት ሃገራት UNHCR ኣብ ኢትዮጵያ ኣቶ ክሱት ገብረእግዚኣብሄር ምስ ማሕበረሰባዊ ሬድዮ ድምጺ ወጋሕታ ኣብ ዝገበሮ ናይ ቴሌፎን ዕላል፣ ዕድል ላዕለዋይ ደረጃ ትምህርቶም ረኺቦም ካብ ዩኒቨርሲታት ኢትዮጵያ ዝምረቑ ዘለዉ ኤርትራውያን ዝርከብዎም ስደተኛታት ኣብ መንጎ ሃገራቶምን ኢትዮጵያን ዘሎ ርክብ ኣብ ምድልዳል ክሰርሑ ትጽቢት ከም ዝግበረሎም ገሊጹ። እቶም ናብ ዕለተ ምረቖኦም ዝበቕዑ ኤርትራውያን ስደተኛታት ቅድሚ ምምራቖም እውን ኣብ ዝተፈላለዩ ዓውድታት ተመዲቦም ክሰርሑ ከም ዝጸንሑ ዝገለጸ ኣቶ ክሱት፣ ድሕሪ መመረቕቶም ድማ ነቶም ገና ኣብ መዓስከራት ኮይኖም ናይ ካልኣይ ደረጃ ትምህርቶም ዝቕጽሉ ዘለዉ ኣሕዋቶም ከም ናቶም ዕድል መታን ከጋጥሞም ኣብ ምሕጋዞም ብትግሃት ምንቅስቓስ የድልዮም ክብል ኣዘኻኺሩ። ነቶም ስደተኛታት ኣብ ምምሃር ካብ ዝስላዕ ወጻእታት እቲ 65 ሚእታዊት ብመንግስቲ ኢትዮጵያ እዩ ዝሽፈን ድሕሪ ምባል ድማ ንህዝቢ መንግስትን ኢትዮጵያ ሞጎስ ከም ዝግብኦ ገሊጹ። ብህዝብን መንግስትን ኢትዮጵያ ንዝተኸፍተልና ዕድል ላዕለዋይ ትምህርቲ ምስጋናና ልዑል እዩ ክብሉ ኤርትራውያን ተመረቕቲ ኣዲስ ኣበባ ዩኒቨርሲቲ ገሊጾም። መላኺ ጉጅለ ኢሳያስ ንዝኽተሎ ዘይቅርዑይ ፖሊሲ ብምቅዋም ናብ ጎረቤት ኢትዮጵያ ሰጊሮም ዕድል ላዕለዋይ ደረጃ ትምህርቲ ረኺቦም 11 ሓምለ 2015 ካብ ኣዲስ ኣበባ ዩኒቨርሲቲ ብቀዳማይ ዲግሪ ዝተመረቑ ዜጋታትና መልእኽቲ ማሕበረሰባዊት ሬድዮ ድምፂ ወጋሕታ ኣብ ዝገበርዎ ቃለ መሕትት ስለቲ ዝረኸብናዮ ዕድል ንህዝቢ መንግስትን ኢትዮጵያ ምስጋናና ልዑል እዩ ክብሉ ገሊጾም። ኣባል 14 ዙርያ ሃገራዊ ኣገልግሎት ተመራቒ ኣስመሮም ገብረስላሴ ኣብ ዝሃቦ ቃል ንዝተዋህቦ ዕድል መግለጺ ምስጋና ከም ዝሓጽሮ ጠቒሱ፣ ውዕለት ህዝብን መንግስትን ኢትዮጵያ ዝኽፈለሉ ዕድመ ክህቦ ንፈጣሪ ከም ዝልምን ኣነጺሩ። ዑስማን ጃምዕ ዝተባህለ ተመራቒ ዜጋና ብጊዲኡ ኣብ ኢትዮጵያ ዕድል ትምህርቲ ክረክብ ትጽቢት ከም ዘይነበሮ ጠቒሱ፣ ብዝተዋህቦ ዕድል ካብ መጠን ንላዕሊ ከም ዝዓገበን ነዚ ዕድል ንዝኸፈተትሉ ህዝቢ መንግስትን ኢትዮጵያን ድማ ልዑል ምስጋንኡን ናእድኡን ገሊጹ ኣሎ። ሳልሳይ ዓለም ለኻዊ ፋይናንሳዊ ጉባኤ ኣብ ኢትዮጵያ ተጀሚሩ። ኣገልግሎት ዜና ናይጄርያ ኣብ ዘርግሖ ዜና፣ ሳልሳይ ዓለም ለኻዊ ፋይናንሳዊ ጉባኤ ንልምዓት ብሰንበት 12 ሓምለ 2015 ኣብ ከተማ ኣዲስ ኣበባ ኢትዮጵያ ተጀሚሩ ክብል ገሊጹ። ኣብ ስነ ስርዓት ምስቃል ባንዴራ ሃገራት ተረኺቡ ቃል ዘስምዐ ፕሬዚደንት ኢትዮጵያ ዶክተር ሙላቱ ተሾመ፣ ዓለም ለኻዊ ሽግራት ዝፍታሕ ኩለን ሃገራት ብዝገብርኦ ምትሕብባር ምዃኑ ጠቒሱ፣ ሃገሩ ንዘጋጥሙ ተፈጥሮኣውን ሰብ ሰራሕን ጸገማት ምስ ማሕበረሰብ ዓለም ኮይና ንምፍታሕ ዘይንቕነቕ ድልውነት ከም ዘለዋ ኣረጋጊጹ። ኣብ ለንደን ዓዲ እንግሊዝ ዝመደበሩ ኦቨርሲስ ዴቨሎፕመንት ዝተባህለ ትካል፣ እቲ ኣብ ኢትዮጵያ ዝካየድ ዘሎ ልምዓታዊ ጉባኤ ርእሰ ኩሎም ልምዓታዊ ጉባኤታት ዓለምና እዩ ክብል ገሊጽዎ። ጉባኤ ጽላታት ጥዕና፣ ቁጠባ፣ ትምህርትን ምድንፋዕን ዕድላት ስራሕ ኣብ ምፍጣርን ዝዓለመ ኮይኑ፣ ኣብ መስከረም ንዝሳለጥ ኣብ ምርግጋጽ ዘላቒ ልምዓት ዝዝቲ ኣጀንዳ ኣገዳሲ እምነ መሰረት ከም ዝኾነ እውን ተስፋ ተነቢሩሉ ኣሎ። ፖለቲካውያን ሓይልታት ደቡብ ሱዳን ኣብ ናይ መጨረሽታ ስምምዕ ሰላም ክበጽሑ ኢጋድ ኣተሓሳሲቡ። ንዝኸተምዎ ውዕል ሰላም ካብ ምትግባር ቦኺሮም ዘለዉ ብፕሬዚደንት ሳልቫኪር ዝምራሕ መንግስቲ ደቡብ ሱዳንን ብምኽትሉ ነበር ሪክ ማሸር ዝምራሕ ተቃዋሚ ሓይልን ተጻብኦታቶም ደው ብምባል ናይ መጨረሽታ ስምምዕ ክኽትሙ ብበይነ መንግስታዊ ውድብ ኢጋድ ንልምዓት ምብራቕ ኣፍሪቃ መተሓሳሰቢ ቀሪሙሎም ኣሎ። ብመሰረት ሱዳን ትሪቢዩን ዘርግሖ ጸብጻብ፣ እቶም ተጻባእቲ ሓይልታት ዝራኸብሉን ዝዛተይሉን ሓድሽ ሰደቓ ግዜ 20 ሓምለ 2015 ተዳልዩ ዘሎ ኮይኑ፣ 10 ነሓሰ 2015 ድማ ኣጠቓላሊ ስምምዕ ሰላም ክኽትሙ ትጽቢት ተነቢሩ ኣሎ። እቲ ብኢጋድ ዝተዳለወ ንድፈ ሰላም ብዕምቆት መታን ክምርምርዎ ናይ 10 መዓልታት ግዜ ከም ዝወሃቦም ዝገለጸት ሱዳን ትሪቢዩን፣ ኣብቲ ዘካየድዎ ዘተ ሙሉእ ርድኢት ክህልዎም ከም ዝሕግዞም ድማ ኣነጺሩ። ፖለቲካዊ ቅልውላው ደቡብ ሱዳን ካብ ዝጅምር ነጆ ብዓሰርታት ኣሽሓት ዝቑጸሩ ዜጋታት እታ ሃገር ህይወቶም ስኢኖም፣ ብኣማኢት ኣሽሓት ድማ መረበቶም ሓዲጎም ከም ዝተፈናቐሉ ብተደጋጋሚ ክግለጽ ጸኒሑ እዩ። ሊብያውያን ቅልውላው ሃገሮም ንምፍታሕ ዘርእይዎ ዘለዉ ተበግሶ ብሕቡራት ሃገራት ናእዳ ረኺቡ። ኣፈኛ ዋና ጸሓፊ ውድብ ሕቡራት ሃገራት፣ ሊብያውያን ተቐናቐንቲ ሓይልታት ፖለቲካዊ ቅልውላው ሃገሮም ንምፍታሕ ዝበጽሕዎ ፖለቲካዊ ስምምዕ ንብሩህ መጻኢ ሊብያ ሓደ ስጉምቲ ንቕድሚት እዩ ክብል ንኢዱ። ውድብ ሕቡራት ሃገራት ነዚ ዝገለጸ፣ እቶም ተቐናቐንቲ ሓይልታት ኣብ ሞሮኮ ተረኺቦም ኣብ ጉዳይ ኣፈታትሓ እቲ ንሃገሮም ኣጋጢምዋ ዘሎ ፖለቲካዊ ክሳራ ኣድሂቦም ድሕሪ ዘካየድዎ ዘተ እዩ። ከም ኣገላልጻ እቲ ኣፈኛ፣ ዘላቒ ሰላም ምርግጋእን ሊብያ ብመላእ ተሳትፎ ዜጋታት እታ ሃገር ከም ዝረጋገጽን ክንዲ ዝኾነ ድማ ኩሎም ሊብያውያን ካብኦም ዝድለ ተራ ክጻወቱን ትጽቢት ይግበረሎም ኣሎ። ክቡራት ሰማዕትና፣ ንሎሚ ዝተዳለዉ ዜናዊ ተንታን ነዚኦም መስሉ ነይሮም። ምስ ተረፍ መደባትና ሓድገኩም። ሰናይ ምክትታል። الله أكبر، الله أكبر، الله أكبر. لا إله إلا الله، الله أكبر، الله أكبر، ولله الحمد. ኣቦ ወንበር ሰልፊ ናህዳ ኤርትራ ተጋዳላይ ዓብድራሕማን ጣሃ ብምኽንያት ዒድ ኣልፈጥር ብቋንቋ ዓረብ ሓጺር ቃለ መሕተት ኣካይዱ። السلام عليكم ورحمة الله. أهلا وسهلا، أستاذي العزيز، وأتمنى أن تكون طلة موفقة باعتبار أنها الأولى. ተጋዳላይ ዓብድራሕማን ክፍሊ ዜና ሰልፊ ናህዳ ኤርትራ ንዝገብሮ ዘሎ ጻዕርን ኣበርክቶን ብምምስጋንን ብምትብባዕን ይፈሊሙ። ቀጺሉ ድማ ብምኽንያት ዒድ ኣልፈጥር እንታይ ምበልካ ዝብል ንዝቐረበሉ ሕቶ፣ ኣብ ኩሉ ክፋላት ዓለም ዘሎ ምእመናን ምስልምና ርሑስ ዒድ ኣልፈጥር ይግበረሉ፣ ንዓመታ ድማ ሰላምን ራህዋን ቅሳነትን ዘለዎ ዒድ ክኾነልና ይምነ ክብል ናይ ዮሃና መልእኽቱ ኣመሓላሊፉ። ስዒቡ ዝቐረበሉ ሕቶ ድማ፣ ህዝቢ ኤርትራ ብሓፈሻ ምስ ዘሎ ህልው ኩነታት ዝተፈላለዩ ናይ ኣውደ ዓመታት ኣጋጣሚታት ብኸመይ ይሕልፎ ኣሎ? ሕጉስ ኮይኑ ይሕልፎ ኣሎ ዶ ክበሃል ይከኣል ዝብል እዩ ነይሩ። ተጋዳላይ ዓብድራሕማን ድማ፣ ህዝቢ ኤርትራ ሓጎስ ካብ ዝሕረሞ ነዊሕ እዋን ኮይኑ ኣሎ። ናይ ኩለን ተኸተልቲ እምነታት ኣውደ ዓመታት ሙሉእ ሓጎስ ክህልዎ፣ ሙሉእ ስድራ ቤታት ማለት ወላዲ ምስ ውሉዱ፣ ምስ ደቁን ደቂ ደቁን፣ ደቂ ዓድን ደቂ ገዛውትን ደቂ ሓደ ከተማን ተሓቋቒፎም ክስሕቁን ክጻወቱን በዓላቶም ብግቡእ ክጽምብሉን ምስ ዝኽእሉ እዩ ሙሉእ ሓጎስ ክበሃል ዝከኣል። ህዝብና ግን ኩሉ በዓላቱ ብኹሉ ዓይነት ጉድለታትን ሕጽረታትን እዩ ዘሕልፎ ዘሎ። ምኽንያቱ እዚ ሕጂ ዘሎ ኩነታት ህዝብና ኣብ ፈቐዶ ሃገራት ዓለም ኣብ ኩሉ ማእዝናት ፋሕ ጽንግራሕ ኢሉ፣ ወለዲ ካብ ውሉዳቶም፣ ውሉዳት ድማ ካብ ወለዶም ተፈላልዮም ኣብ ዝነብሩሉ ዘለዉ ህሞት ከም ምዃኑ መጠን፣ ሙሉእ ሓጎስ ሓሪምዎ ይርከብ ድሕሪ ምባል፣ ካብዚ ዘለናዮ ኣሰቃቒ ህልው ኩነታት ክንወጽእ ድማ ተስፋ ገብር ኢሉ። ብድሕሪ እዚ ንተጋዳላይ ዓብድራሕማን ጣሃ ዝቐረበሉ ሕቶ፣ በዚ ኣጋጣሚ ንህዝቢ ኤርትራ እንታይ መልእኽቲ ከተመሓላልፍ ትደሊ ዝብል እዩ ነይሩ። ተጋዳላይ ዓብድራሕማን ኣስዒቡ፣ እቲ ናብዚ ኣብ ኩሉ በዓላትና ሙሉእ ሓጎስ ከይህልወናን ብዓቢኡ ድማ ሰላምን ቅሳነትን መሰልን ሓርነትን ዓፊኑ ብምሓዝ፣ ኣብ መከራን ሕሰምን ከርተትን ጸላምን ክንቃላዕ ዝገበረ ኣረሜናዊ ስርዓት ህግደፍ ብቕልጡፍ ንምእላይን ንምውጋድን ብሙሉእ ሓይልና ክንጽዕርን ክንቃለስን ይግብኣና ምስ በለ፣ ነዚ ክውን ንምግባር ድማ ኣብ ዝኸፍአ ኩነታት ንርከብ ካብ ሃለና፣ ህዝብና ከም ቀደሙ ሽግሩን ሕሰሙን ባዕሉ ክፈትሖ ኣለዎ። ካብቶም ብደም ዝተኣሳሰሩ ስድራ ቤታት ጀሚርካ ክሳብ ብደረጃ ኤርትራውነት ኣብ ዝተፈላለዩ ኣውደ ዓመታት ይኹን ካልኦት ኣጋጣሚታት ክተሓጋገዝን ክደጋገፍን ይግባእ ክብል ኣተሓሳሲቡ። ኣብ መወዳእታ ንሱ ንህዝቢ ኤርትራ ብሓፈሻ፣ ንናይ ለውጢ ሓይሊ ድማ ብፍላይ፣ ነዚ ዘለናዮ ሕብረትን ሓጎስን ዘይብሉ፣ ሕሰምን መከራን፣ ክሳብ ጫፍ ምጽናት ወለዶታት በጺሑ ዘሎ ግህሰትን ባርነትን ክንሰግሮ ወይ ክንቅይሮ እንተኾይንና፣ ብዙሕ ዕድላት ሓሊፉና እዩ እሞ፣ ካልእ ዕድላት ከየምልጠና፣ ሓድነትና ደልዲልና፣ ፍልልያትና ኣጽቢብና፣ ሓድሕድ ምጽውዋርን ምክእኣልን ኣስፊንና፣ ንለውጢ ክንግስግስን ዝበርስን ዝጸንትን ዘሎ ህዝብን ሃገርን ንምድሓን ክንጓየ ናይ ነፍሲ ወከፍ ኤርትራዊ ግዴታ እዩ ብምባል ረዚን መልእኽቲ ኣመሓላሊፉ። بهذه المناسبة نسأل الله العلي القدير أن يرفع عننا الضيم وأن يرفع عننا الظلم وأن يعيدنا سالمين غانمين ويلم شملنا مع أسرنا وأحبابنا، ونسأل الله أن يلهم الصبر والسلوان لكل أم ولكل أب ولكل أخ، كل أخت، ونسأل الله أن يعيده علينا وقد اكتملت مظاهر فرحته والإحساس به. نعم، الأخ عبد الرحمن، نسأل الله سبحانه وتعالى أن يعيد علينا هذا العيد في عامه القادم، ونحن جميعا في أرضنا وفي وطننا، وكل في بيته وفي أهله، ويستقبل ضيوفه، وهو إن شاء الله يعني في أمن وسلام. إذن، في ختام هذه الحلقة، أخ عبد الرحمن، ما هي الكلمة التي تريد أن توجهها للشعب الإريتري عامة وأعضاء حزب النهضة الإريتري بصفة خاصة بمناسبة عيد الفطر المبارك؟ العيد وكل عيد يعيد للإنسان ما كان ينبغي أن يكون عليه العيد، وما ينبغي أن يكون عليه المظاهر الحقيقية للفرحة وغيرها. وكما أسلفت، أصبح العيد كل مظاهر الفرح في وجدان الشعب الإريتري منقوص وغير مكتمل، ولا يكتمل هذا العيد وغيره من الأفراح التي كان ينبغي أن ننعم بها إلا بعد إسقاط هذا النظام وعودة جميع الإريتريين إلى أحضان وطنهم سالمين غانمين دون ما ينكد عليهم أفراحهم. فالكلمة الأولى بهذا الخصوص، أسأل الله العلي القدير أن يوفقنا ويوفق جميع المسلمين أن يجتهدوا وأن يخلصوا في نضالهم من أجل التخلص من هذا الدكتاتور المشؤوم ومن نظام الفرد الواحد إسياس أفورقي في المقام الأول. في الرسالة الثانية أبعث رسالة لكل الأخوان أن الظروف التي فرضت على الإريتريين عموما، والواقع المرير الذي نعيشه تستدعي بالضرورة التكاتف، وتستدعي التسامح، وتستدعي أن نحس ببعضنا البعض. فحال الكثير من أبناء إريتريا الآن هو حال مأسوي بكل معنى. الكثير منهم في الملاجئ، والكثير منهم في الشتات، الكثير يعاني. فمن مظاهر العيد وما يستدعيه أننا نحس ببعضنا البعض وأن نتكاتف في جميع جوانبنا، ودعوة خاصة للأسر أن تتكاتف مع بعضها البعض. فالمجتمع يبنى من الإطار الضيق هو من الفرد والأسرة، ثم المجتمع بصورة عامة. ثالثا، بهذه المناسبة وبما فيها من نقص ومن عدم اكتمال للفرحة، أحب بهذه المناسبة أن أرسل كلمة لقوى التغيير الديمقراطي وعلى رأسها القوى السياسية والمدنية التي تعمل جاهدة من أجل إسقاط هذا النظام، أن تؤكد وحدتها أكثر مما كان عليه في السابق، وأن لا نفوت الفرص مجددا على الشعب الإريتري، ونحن ندرك مدى المعاناة التي نعيشها. وفي الختام، أجدد التهاني لجميع الإريتريين والمسلمين منهم بصفة خاصة، وأخص قواعد وقيادات حزب النهضة الإريتري، وأعاده الله علينا وعليكم بالخير واليمن والبركات. እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። العيد فرحة. فرحة وأجمل فرحة تجمع شمل قريب وبعيد، سعدنا بيها بيخليها، سعدنا بيها بيخليها ذكرى جميلة لبعد العيد. العيد فرحة وأجمل فرحة، العيد فرحة وأجمل فرحة تجمع شمل قريب وبعيد، سعدنا بيها بيخليها، سعدنا بيها بيخليها ذكرى جميلة لبعد العيد. غنوا معايا غنوا، قولوا ورايا قولوا، غنوا معايا غنوا، قولوا ورايا قولوا، كتر يا رب في أعيادنا واطرح فيها البركة وزيد. جانا العيد أهو جانا العيد، جانا العيد أهو جانا العيد. أهلا أهلا بالعيد، مرحب مرحب بالعيد. أهلا أهلا بالعيد، مرحب مرحب بالعيد. باركوا وهنوا سوا واتمنوا، باركوا وهنوا سوا واتمنوا كل العالم يبقى سعيد. كله أخوة برا وجوه، كله أخوة برا وجوه، كله فرح وهنا وزغاريد. باركوا وهنوا سوا واتمنوا، باركوا هنوا سوا واتمنوا كل العالم يبقى سعيد. كله أخوة برا وجوه، كله أخوة برا وجوه، كله فرح وهنا وزغاريد. غنوا معايا غنوا، قولوا ورايا قولوا، غنوا معايا غنوا، قولوا ورايا قولوا، كتر يا رب في أعيادنا واطرح فيها البركة وزيد. جانا العيد أهو جانا العيد، جانا العيد أهو جانا العيد. أهلا بالعيد، مرحب بالعيد. أهلا بالعيد، مرحب بالعيد. ዝኸበርኩም ሰማዕቲ፣ ምስ ድምጽኹም ድምጺ ሰልፊ ናህዳ ኤርትራ ኢኹም ዘለኹም። ደጊምና ደጋጊምና ርሑስ ቅንያት ዒድ ኣልፈጥር ይግበረልኩም እናበልና፣ ኣብ ዝኽሪ መስዋእቲ መበል 66 ዓመት ናይ ገዲም ተቓላሳይ ክቡር ኣቦና ከቢረ ዝቐረበት ግጥሚ ኣስዒብና ነቕርበልኩም። ምክትታልኩም ንዕድም። ተሪኾሞ ውዕለትካ። ዋና ራእይ፣ ዋና ሃገራውነት፣ ኣቦ ለውሃት መጣዊ ሕውነት፣ ኣላይ ወሰን ሃንዳሲ ሓድነት፣ ጎይታ ቃልሲ ኣርኣያ ጅግንነት፣ መምህር ጽንዓት ዘይተጻዓድነት፣ ትረዓረ በዳሂ ባርነት፣ መሪሕ ብድሆ ኣንጻረ ጊላነት። ውፉይ ንሃገሩ ኣገልጋሊ ህዝቢ፣ ቅንዕና ዕጣቑ ኣብ እከይ ዘይዝንቢ፣ ጸላይን ሰጋድን ምቕሉል ወዲ ረቢ፣ ምልኣተ ውህደቱ ምስ ንኡስ ምስ ዓቢ፣ ወረጃ ወራዙት ሊቀ ሊቃውንቲ፣ ኣሳር ፋረ ካብ ቀደም ካብ ጥንቲ፣ ልዙብ ተቓላሳይ መስተፍለ ጸላእቲ። ተሪኾሞ ውዕለትካ፣ ተሪኾምልካወ ከቢረ መኽበር ወገኑ ጽላል ዓቢ ዳዕሮ፣ ንሕሰመ መከራ ብትግሃት ዝጸሮ፣ ትደንበ ቅርዓቱ ከንቱ ዘየድፍሮ፣ መጻወድያ ተንኮል ብብልሓት ዝሰግሮ ኢሎም ተሪኾምልካወ፣ ተሪኾምልካ ውዕለትካ ከቢረ። ተሪኾሞ፣ ተሪኾሞ ውዕለትካ ወየ መዛንኻ፣ ኣዘንትዮምልና ዘሐብን ታሪኽካ። ታሪኽ ብልህነትካ፣ ታሪኽ እምቢታኻ፣ ውዕለት ቅያ፣ ውዕለት ጅግንነትካ። ዓለም ዘስደመመ ትሕዞ ራእይታትካ፣ ኤርትራዊ ምንዮትካ፣ ናይ ቃልሲ መትከልካ፣ ኣይግዛእን ኣይምብርከኽን ብህሎኻ፣ ኣንጻር ባዕዳውያን ምዕወት መርገጺኻ፣ ተሪኾሞ ውዕለትካ። ዘይንቕነቕ መሰረት እምነ ኹርናዕ ህዝቢ፣ መኣዲ ስድራ ቤት ሕብረት መላዘቢ፣ ኣንፈት ቃልሲ መኣዝን ሓባሪ፣ ኩሉ ብከብዱ ጸዋር ዕምቆት ባሕሪ፣ ሰዓቱ ብዝበሎ ተንታኒ መዳሪ፣ ሰገጥን ከይበለ ከየጉደለ ነድሪ፣ ካብ እምነቱ ከይፈንተተ ስድሪ፣ ወገኑን መትከሉን ብማዕረ ዘለሊ፣ ኢሎም ተሪኾሞ፣ ተሪኾሞ ውዕለትካ ከቢረ። ተሰኒዱ ኣሎ ኸቢረ ልሳንካ፣ ዘይክማህ መደረ፣ ውዕሎ 1948 ሰነ፣ መቓልሕ ልሳንካ ባዕዲ ዘሰንበደ፣ ሓፋሽ ዘተስፈወ፣ ረሲኣን ዘርዓደ፣ ሞራል ውጹዕ ህዝቢ ዕጽፊ ዘሰወደ፣ ዕግበት ባህግታትካ ዘራጎደ፣ ድሌታት ናጽነት ዘመንጎደ። ተሰኒዱ ኣሎ ኸቢረ፣ ተሰኒዱ ኣሎ ውዕሎ 1948 ሰነ። ኣየወ፣ ኣየወ፣ እቲ ዘይሃስስ ሓረጋት፣ እዛ ዕለት እዚኣ፣ እቲ ዝበዝሐ ናጽነት ሃገሩ ዝጠልብ፣ ብሓደ ድምጺ ናጽነት ዝብለላ ዕለት ስለ ዝኾነት ከኣ፣ ኤርትራ ብሳላ ደቃ ደው ኢላ ክትረአን፣ ኣብዛ ዓለም ህላውነታ ክትእውጅን፣ ነታ እትደልያ እንኮ መዳርግቲ ዘይተረኽባ ናጽነት ጥራይ ምዃና ብሓደ ድምጺ እትሰማማዓላ ዕለት እያ ዝበልካዮ። ኣስዒብካ እውን፣ ካብ ናጽነት ወጻኢ ንዝቐርብ ዝኾነ ይኹን መባድልቲ ኸኣ ኣይፋል፣ እምቢ፣ ሽሕ ግዜ እምቢ ንብሎ፣ ዘይተንበርካኽነትካ ደርጓሕካዮ። ከቢረ መዓስ ረሲዕናዮ፣ ምስ ወከልቲ ገዛእቲ ገጽ ንገጽ ኮፍ ኢልካ፣ ብሰበብ ዝተዘምታ ከብቲ ምስ ፈታተኑኻ፣ ዝተቐረበልካ ትንክፍ ከየበልካ፣ ፖለቲካን ከብትን ፈላሊኻ፣ ብገዛእ ቃላቶም ክውንነት ዘግሃድካ እንዲኻ ከቢረ። መዓስ ረሲዕናዮ? ኣብታ ረዛን ዕለት ዝበልካዮ፣ ኣብዛ ሕጉስቲ ዕለት ምትእኽኻብና ንኸንቱ ኣይኮነን። ንስለ ጽልእን ምጽባእን እውን ኣይኮነን። ጉዳይ መእከቢና ንዓለም ንሕና እውን ህዝቢ ኢና። ሰብ ወነንቲ ክብርን ደቅታ ናይታ መለለዪ ዘለዋ ሃገርን ኢና። ናጽነትና ኸኣ ብሓደ ድምጺ ንጠልብ ኣለና። ንስለ ህላወና ናጽነት ንጽዋዕ ኣለና ኢልና ንኸነስምዕ ኢና ተኣኪብና ዘለና ዝብል ዘይሃስስ ስምብራት ፍጹም ኣይረሳዕናዮ፣ ኣይክንርስዖን ድማ ኢና። ከቢረ፣ እቶም ሓርነታዊ መትከልካ ተገንዚቦም፣ ብትብዓትካ ናይ ቃልሲ ወንኻ ብግስጋሰኻ ርዒዶም፣ ብኸፈት ተንኮላት ፍሒሶም፣ ሞትካ ተመንዮም፣ ብቓጻ ትንፋስካ ኣሕሊፎም፣ ቀቲልናዮ ዝበሉ ኣይተሰቆሮምን። ሩሕ ትንፋስካ እምበር ዕላማኻ ዘይመውት ምዃኑ መዓስ ፈሊጦሞ ዘስረጽካዮ ወኒ እቲ ዝነበረ መትከልካን ራኢኻን ናብ ብረታዊ ቃልሲ ከም ዝተሰጋገረ። ከቢረ፣ ከቢረ ሓሊፉ ምስ ተሰምዐ፣ መን ዘይሰንበደ፣ መንከ ዘይነብዐ? እንትርፎቶም ሕልና ኣልቦ ዕሱባት መግዛእቲ፣ ዓይኖም ዝተደፍነ ብእኽሊ መስፈርቲ። መን ዘይሓመመ ሕማም ውሽጢ ጓሂ፣ መን እሞ ዘይሓዘነ ዘይነብዐ ኣይሂ። ኣብቲ ድቕድቕ ጸላም ዝወግሕ ዘይመስል ወቕቲ ዝበረረ፣ ለባማት፣ ለባማት ወራዙ መዛኑ ከቢረ ዝበልዎ ነይሩ፣ ብመልቀስ ዋይዋይታ መሬት እናጓሃረ። ተሰኒዱ ኣሎ ወ፣ ተሰኒዱ ኣሎ ኣቦና ሸኽ ኢብራሂም ሱልጣን፣ ጅግና ሓወይ ሸኽ ዓብደልቃድር ከቢረ ብመስዋእቱ፣ እወ ሎሚ የማነይቲ ኢደይ ስኢነ ከም ዝበሉ፣ መስዋእቲ ከቢረ ከንቱ ከም ዘይነበረ እናስተብሃሉ፣ መስዋእቱ ኸኣ ነቲ ናይ ዕላማና ሽግ ዝኾነ መንገዲ ናጽነት ዘብርህን ናብ ዓወትና ዘብጽሕን ክቡር ደም ከቢረ ምዃኑ፣ እቶም ነዚ ዝፈጸሙ ጸለምቲ ልቢ ዝዘንግዕዎ ይመስሉ ኢሎም ኣቦና ከቢረ ትንፋሱ እምበር ዕላምኡ ክዕወት ምዃኑ ከም ዘስመሩ ተሰኒዱ ኣሎ። እወ፣ ከም ዘስመሩሉ ተሰኒዱ ኣሎ። ኣብ ልብታትና ኣሎ ኣቦና ኣቶ ወልደኣብ ወልደማርያም። ብቕትለት ከቢረ ዝረብሐ ወይ ዝዕወት ኮይኑ ዝስምዖ ሰብ ግጉይ እዩ። ከቢረ ሓሳቡን ዕላምኡን ገዲፉልና ሓሊፉ ኣሎ እሞ፣ ንሕና ድማ ብሕመቕና እንተተሰነፍና ናይ ከቢረ ሓሳብን ዕላማን ቀተልቲ ኮይንና ንርከብ ዝበልዎ። ኣሎ፣ ኣሎ ኣብ ዝኽርታት፣ ገና ክትረኺ ንውሉድ ወለዶታት። ኣይክንርስዖን ኢና፣ ኣብቲ ምእማኑ ዘጸግም እዋን ሞት ከቢረ፣ ብኣቦታት ኣቦሓጎታት ዝተባህለ ዝተነግረ፣ ኣቦና ሸኽ ዓብደልቃድር ሓጎስ ዝበልዎ፣ ኣቦና ሸኽ ሙሳ መሓመድ ኑር ዘስምዕዎ፣ ኣቦና መምህር ግርማይ ኪዳነ ወዲ ፊሊፖ፣ ኮታ ኩሎም መዛኑ ከቢረ፣ ደም እናነብዑ ስለ እቲ ጅግና ዝመስከርዎ፣ ኣይርሳዕን እዩ ብእውነት፣ ክርስሳዕ ዘይግብኦ ጽንኩር ኩነት። ከቢረ፣ ብድሕሪ ሕልፈትካ ዕላማ ቃልስኻን መቓልስትኻን ሰሲኑ፣ በረኻ ወጺኡ፣ ብረት ተሓንጊጡ ሰውራ ኮይኑ። እቲ ዛራ ምዕዶታትካን ናይ ናጽነት ባህግታትካን ዘስተውዓለ፣ ብዘስረጽካዮ ፍቕሪ ሃገር ቃልቃል እናበለ ከም ንህቢ ዓሰለ። ኣእላፋት ከፊልና፣ ናጽነት ኣግሂድና፣ ምዕራፍ ቃልስኻን ምዕራፍ ጀጋኑ ስዉኣትናን ኣብ ማዕልብኡ ኣብጺሕና፣ ሕድርኻን ሕድሪ ሰማእታትናን ርዒምና ንትግባረ ነቒልና። ግን ካብቶም ቀተልትኻ ዝገደዱ፣ ንህዝቦም ዘሳቕዩ፣ ዘሳድዱ ጎኒፎምና። ዘይከም ትጽቢትናን ዘይከም ድኻምናን ጻዕርናን ኣብ ሲኦለ ባርነት ሸመሙና። ከቢረ፣ እታ ብነጠብጣብ ደምካ ዝተጻሕፈት ሓረግ ናይ ለበዋ፣ ናይቶም ጠለምትና ነብሰ ፍትወት ዓብሊልዋ። እቲ ደምካ እናዛረየ፣ መሬት እናጨቀወ፣ ኣብ ኣፍ ሞት እናተሰሓካ፣ ገጽካ እናጸምለወ፣ ሰሚዕናዮ ሕድርኻ፣ ሕድሪ ራህዋ፣ ሕድሪ ማዕርነት፣ ሕድሪ ሰላም፣ ሕድሪ ናጽነት፣ ለበዋ ሰላም፣ ትንቢተ ሓርነት። በል ሎምስ ኣይትርኣዮ፣ ኣይትርኣዮ፣ ይትረፍካ ኣይትርኣዮ፣ ምዝማድ ኣቢና ሕድርኻን ድሕሬኻን። ጽዖት ከየሕወና፣ ቅያር ቆራቑሮ ደጊም ናብ ክሳድና፣ ኩነተ ባርነት ክኽሰት ብደቂ ማህጸንና። ቅዱስ ሕድርኻን ክንትግብር እናተሃንጠና፣ ዘራግማይ ኣብ ከብዲ ዓድና፣ ምጻሩ ስኢንና ከም ደቂ ዛግራ ፋሕ ጽንግራ ሒልና። ከቢረ፣ ከቢረ፣ እዚ ኣይኮነን ጻማኻን ጻማ ሰማእታትናን፣ ከምዚ ኣይኮነን ራኢኻን ራኢ ሓፋሽናን፣ ከንቱ ኣይኮነን ሓርበኝነትካን ዛራ ደምካን፣ ብላሽ ኣይነበረን ረሃጽ ሓውካን ሓብትኻን። እሞ ከቢረ፣ ሕድሪ ኣለና ሪምካ ጨቢጥናዮ፣ ንግበታ ኣይፋልናን ኢልናዮ፣ ነዚ ኣይኮነን ኣእላፋት ህይወት ከፊልናዮ፣ እንሆ እንዶ መቑሕ ባርነት ነጺግናዮ፣ ንቃለሶ እውን ኣለና ኣሰርካ ሒዝናዮ። ንዘለኣለም ኣለም ቃልካን ምዕዶኻን ክንዝክሮ ኢና። ኪንዮ ዝኽሪ ክብሪ፣ ኪንዮ ክብሪ ሕድሪ፣ ኪንዮ ሕድሪ ግብሪ። ኣብ ልብና ኣሎ ርዝነትካን ኣቦነትካን፣ ንዘንት ዕለተ ዕለት ነባሪ። ተሪኾሞ ውዕለትካ ኣቦታትና ኣቦሓጎታትና፣ ንሕና ድማ ወሪስናዮ ብኽብሪ ሰኒድና። ከነውርሶ ኢና ንንኡስ ወለዶ፣ ክንክተሎ ኢና ናይ ቃልሲ መስመርካ፣ ክሳብ እነውሕሶ መላእ ሓርነትና። እወ፣ ተሪኾሞ ውዕለትካ ኣቦታትና ኣቦሓጎታትና፣ ንሕና ድማ ወሪስናዮ ብኽብሪ ሰኒድና። ክነውርሶ ኢና ንኡስ ወለዶና፣ ክንክተሎ ኢና ናይ ቃልሲ መስመርካ፣ ክሳብ እነውሕሶ መላእ ሓርነትና። ዘለኣለማዊ ዝኽርን ክብርን ንሰማእታትና። ከቢረ፣ ኣብ መበል 66 ዓመታት መስዋእትኻ ንዝክረካ ኣለና፣ ንዘለኣለም እውን ክንዝክረካ ኢና። ናይ ቀደም ምስልኻ፣ ናይ ቀደም ምስልኻ፣ ርእየዮ ስምኻ። ግና ኸይጎደለ፣ ብምሉእ እንከሎ፣ ውሩስ ሰውነትካ፣ ታሪኻ ሳልጥኒ ናይ ጎያይት እግርኻ፣ ከም ሎሚ ኸይኮነ ከይተለኪፋ። الله ربي الجليل، الله ربي الجليل، رحمتك أورد ንኹሉ፣ ዓፉ በሎም ንዝወንጀሉ። الله ربي الجليل، الله ربي الجليل، رحمتك أورد ንኹሉ፣ ዓፉ በሎም ንዝወንጀሉ። ንስኻ ፈጢርካና፣ ንስኻ ኣዕቢኻና፣ እቲ ዝሰፍሐ ኒዕማ ባዕልኻ ረዚቕካና፣ ንዲን ኣልእስላም እውን ባዕልኻ ወፊቕካና፣ ካብ ዓዛብ ኣርሕቐና፣ ጀነትካ ግጠመና፣ እንካብ ሽርክን ክሕደትን ሓልወና ጀሊሉ። الله ربي الجليل، الله ربي الجليل، رحمتك أورد ንኹሉ፣ ዓፉ በሎም ንዝወንጀሉ። الله ربي الجليل، الله ربي الجليل، رحمتك أورد ንኹሉ፣ ዓፉ በሎም ንዝወንጀሉ። يا እቲ ቁኑዕ መንገድኻ ባዕልኻ ግረሃሉ፣ እስትግፋር ዝገበረ ወንጀል ሕጸበሉ፣ ዝተጨነቐ ኡመት ሓጁ እፈጽመሉ። ኣብ ተውሒድካ ጠንክሮ ኡመት መሓመድ ኩሉ። ኣላሁ ረቢ ኣልጀሊሉ፣ ኣላሁ ረቢ ኣልጀሊሉ፣ ረሕመትካ ኣውርድ ንኹሉ፣ ዓፉ በሎም ንዝወንጀሉ። ኣላሁ ረቢ ኣልጀሊሉ፣ ኣላሁ ረቢ ኣልጀሊሉ፣ ረሕመትካ ኣውርድ ንኹሉ፣ ዓፉ በሎም ንዝወንጀሉ። ፍጥረታትካ ኩላቶም ንዓኻ እንትልምኑ፣ ዝመስለካ ዘየለ ኣላህ ያ መናኑ። ብሕትኻ እንትግዛእ እቲ ሙኽሊስ ሙእሚኑ፣ የሻርኹት ኣለዉ እቶም ጁሃል ዝኾኑ። ጎይታየ ቀልቢ ሃቦም ምእንታን ከስተውዕሉ። ኣላሁ ረቢ ኣልጀሊሉ፣ ኣላሁ ረቢ ኣልጀሊሉ፣ ረሕመትካ ኣውርድ ንኹሉ፣ ዓፉ በሎም ንዝወንጀሉ። ኣላሁ ረቢ ኣልጀሊሉ፣ ኣላሁ ረቢ ኣልጀሊሉ፣ ረሕመትካ ኣውርድ ንኹሉ፣ ዓፉ በሎም ንዝወንጀሉ። ቁድራኻ ዘንጊዓቶም ኣብ ሓራም ዝጠሓሉ፣ ኣብ ማዕስያ ውዒሎም ማዕስያ ዝሓድሩ፣ ኣኺሮኦም ገዲፎም ብዱንያ ዝታለሉ፣ ኣማና ዘይሕሉ ንመኽሉቕ ዝብድሉ፣ ባዕልኻ ኣህድያቶም ኣንታ ረቢ ኣልጀሊሉ። ኣላሁ ረቢ ኣልጀሊሉ፣ ኣላሁ ረቢ ኣልጀሊሉ፣ ረሕመትካ ኣውርድ ንኹሉ፣ ዓፉ በሎም ንዝወንጀሉ። ኣላሁ ረቢ ኣልጀሊሉ፣ ኣላሁ ረቢ ኣልጀሊሉ፣ ረሕመትካ ኣውርድ ንኹሉ፣ ዓፉ በሎም ንዝወንጀሉ። ሽግር ተጋጢሙና ናባኻ ኢና ንምለስ፣ ብዝሃብካና ኒዕማ ብጣዕሚ ኢና ንሕጎስ። እንተ ደኣ ሓሚምና በባኻ ኢና ንፍወስ፣ ብዝፈጸምናዮ ስሕተት ናባኻ ኢና ንጠዓስ። ያ ረቢ ሓፍዘና ካብ ሻህዋ ዝኽተሉ። ኣላሁ ረቢ ኣልጀሊሉ፣ ኣላሁ ረቢ ኣልጀሊሉ፣ ረሕመትካ ኣውርድ ንኹሉ፣ ዓፉ በሎም ንዝወንጀሉ። ኣላሁ ረቢ ኣልጀሊሉ፣ ኣላሁ ረቢ ኣልጀሊሉ፣ ረሕመትካ ኣውርድ ንኹሉ፣ ዓፉ በሎም ንዝወንጀሉ። ዓፍያ ዝሰኣኑ ጥዕኖም ለግሶም፣ ዝተጻልኡ ሰባት ናብ ዕርቂ ሓዋውሶም፣ ሰላት ንዘይሰግዱታ ናብ ኢማኖም መልሶም፣ ንዓኻ ዝፈትዩታ ኑረል ኢማን ኣውርሶም፣ ብጀነትካ በሽሮም ቁርኣን ዝተኸተሉ። ኣላሁ ረቢ ኣልጀሊሉ፣ ኣላሁ ረቢ ኣልጀሊሉ፣ ረሕመትካ ኣውርድ ንኹሉ፣ ዓፉ በሎም ንዝወንጀሉ። ኣላሁ ረቢ ኣልጀሊሉ፣ ኣላሁ ረቢ ኣልጀሊሉ። ፍቱዋት ሰማዕቲ፣ ብምኽንያት ዒድ ኣልፈጥር ዝቐረበ ፍሉይ መደብ ኢኹም ክትከታተሉ ጸኒሕኩም። ፍሉይ መደብና ኣብዚ ይፍጸም። ደጊምና ደጋጊምና ርሑስ ቅንያት ዒድ ክኾነልኩም ሰናይ ትምኒትና ንገልጽ። ኩሉ ዓም ኣንቱም ብኼር።